ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ኣብ እዋን ምዕዳል ስነ ስርዓት ሽልማት ባሎን ዲኦር ካብ ዝነበሩ ትዕዝብትታት ከነካፍለኩም። ሽልማት ባሎን ዲኦር ካብ ናይ ዝሓለፈ ዓመታት ብዝተፈለየ ተጻወትቲ ኣብ ሓደ ካላንደራዊ ዓመት ዘንጸባርቕዎ ብቕዓት ዘይኮነ፣ ኣብ ሓደ ዓመተ ስፖርት ምሉእ ብዘንጸባርቕዎ ብቕዓቶም ሽልማቶም ክዕደሉ ምዃኑ እዩ ኣቐዲሙ ተፈሊጡ። ኣብ ናይ ደቂ ተባዕትዮ ልዑል ቆላሕታ ዝተገብረሉ ሜሲ ዶ ሃላንድ ነዚ ሽልማት ይዓትር ዝብል ነይሩ። ሜሲ ንሃገራዊት ጋንታ ኣርጀንቲና ተዓዋቲት ዋንጫ ዓለም ብምግባሩ ነዚ ሽልማት ክዓትር ከም ቀዳማይ ሕጹይ ኮይኑ ክቐርብ እንከሎ፣ ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ድማ ኣብ ሓደ ዓመተ ስፖርት 52 ሸቶ ብምምዝጋብ ንክለቡ ማንቸስተር ሲቲ ስሉሳዊ ዓወት ኣብ ምምዝጋብ መሪሕ ተራ ብምጽዋት እዩ ከም ካልኣይ ሕጹይ ኮይኑ ቀሪቡ። ኣብቲ ብወናኒ ኢንተር ሚያሚ ዴቪድ ቤካም ዝተዓደለ ሽልማት ድማ ኣርጀንቲናዊ ኣጥቃዓይ ሊዮኔል ሜሲ ንሻምናይ ግዜኡ ነዚ ሽልማት ተዓዋቲ ብምዃን ነቲ ኣቐዲሙ ብሸውዓተ ዓወታት ሒዝዎ ዝጸንሐ ክብረ ወሰን ናብ ሸሞንተ ብምድያብ ኣመሓይሽዎ። ብዘይካዚ ሜሲ ነዚ ሽልማት ክዕወተሉ ዝኸኣለ ናይ ፈለማ ካብ ምድሪ ኤውሮጳ ወጻኢ ዝጻወት ተጻዋታይ ብምዃኑ እውን ሓድሽ ምዕራፍ እዩ ሰኒዱ። ሜሲ ነቲ ድሕሪኡ ኮይኑ ዝስዕቦ ዘሎ ሮናልዶ ብናይ ሰለስተ ሽልማት ባሎን ዲኦር ፍልልይ በሊጽዎ ኣሎ ማለት እዩ። ሜሲ ኣብ ናይ ፍጻመ ግጥም ኣንጻር ፈረንሳ ዘመዝገበን ክልተ ሸቶ ሓዊስካ ብድምር ሸውዓተ ሸቶ ብምምዝጋብ እዩ ኣብ ዓወት ኣርጀንቲና ኣገዳሲ ተራ ተጻዊቱ። ሜሲ ንሓዳስ ክለቡ ኢንተር ሚያሚ ሊግ ካፕ ከተልዕል ኣብ ርእሲ ምሕጋዙ ኣቐዲሙ ምስ ናይ ቅድም ክለቡ ፒኤስጂ ጽዋእ ሊግ ሓደ ፈረንሳ ኣልዒሉ እዩ። ኣብ ናይ ኩዕሶ እግሪ ሞይኡ 29 ዋናጩ ተጎናጺፉ ዝርከብ ሜሲ ሸሞንተ ባሎን ዲኦር ዝርከብዎም ብድምር 45 ውልቃዊ ዓወታት ተጎናጺፉ ኣሎ። ብምዕዋት ሜሲ ዘይተዋሕጠሎም ገለ ጸሓፍቲ ድማ ኣዳለውቲ ናይዚ ሽልማት መጸውዒ ስሙ ካብ ባሎን ዲኦር ናብ ሊዮኔል ሜሲ ክቕየር ጸዊዖም ኣለዉ። ኣብ እዋን ጽምብል ዝሓለፉና ትዕዝብትታት ከነካፍለኩም። ጁደ ቤሊንግሃም ካብ ጋሪ ሊንከር ኣድናቖት ኣትሪፉ። ጁደ ቤሊንግሃም ትሕቲ 21 ዓመት ዝዕድሚኦም ተጻወትቲ ዝዕደል ሽልማት ኮፓ ትሮፊ ተዓዊቱሉ እዩ። ቤሊንግሃም ዝሓለፈ ዓመተ ስፖርት ምስ ቦሩስያ ዶርትመንድ ኣብ ዝነበረሉ ግዜ 15 ሸቶን ሸሞንተ ናይ ሸቶ ዕድላትን ኣብ ርእሲ ምብርካቱ ክለቡ ንስክላ ጽዋእ ቡንደስሊጋ ተመንጢላ ካልኣይ ተርታ ኣብ ዝሓዘትሉ እውን ካብቲ መሪሕ ተራ ዝተጻወቱ ኣባላት ናይዛ ጋንታ ዝነበረ እዩ። ቤሊንግሃም ነዚ ሽልማት ክዓትር ዝበቕዐ ንጀማል ሙሲያላ፣ ኤድዋርዶ ካማቪንጋ፣ ጋቭን ፔድርን በሊጹ እዩ። ሓደ ካብ ናይ ኩሉ ግዜ ብሉጻት እንግሊዛውያን ተጻወትቲ ጋሪ ሊንከር ኣብቲ ኣጋጣሚ ተረኺቡ ንሃላንድ ሽልማት ገርድ ሙለር ክዕድል ዕድል ካብ ዝተዋህቦም ሌጀንድታት ኩዕሶ እግሪ ሓደ እዩ። ሊንከር ቤሊንግሃም ቅድሚ ሽልማት ኮፓ ትሮፊ ምውሳዱ፣ ቤሊንግሃም ኣብ ውሽጢ እዞም ዝቕጽሉ ሓሙሽተ ዓመታት ባሎን ዲኦር ክዕወት እዩ ክብል ኣብ ልዕሊ እቲ ወዲ 20 ዓመት ኣከፋፋሊ ዘለዎ ኣድናቖት ኣትሪፉ። ቤሊንግሃም ኣድናቖት ሊንከር ምስ ሰምዐ፣ ሊንከር ገለ ካብቲ ሰናይ ምንዮቱ ገሊጹ። ይኹን እምበር ንዓይ ቀዳምነት ናይ ጋንታ ሽልማት እዩ። ምዕዋት ባሎን ዲኦር ናይ ነፍሲ ወከፍ ኩዕሶ እናቐልዐ ዝዓበየ ቆልዓ ሕልሚ እዩ ክብል መሊሱ። ቤሊንግሃም ብዛዕባ ኤል ክላሲኮ ኣብ ዝተሓተተሉ ካሜራ ናብ ሓላው ረዳት ባርሴሎና ኣንድሬ ተርስቴገን ኣቕኒዓ። ቤሊንግሃም ሽልማት ኮፓ ትሮፊ ክወስድ ናብ መድረኽ ኣብ ዝደየበሉ ብዛዕባ እቲ ንሱ ክልተ ሸቶ ኣመዝጊቡ ዝዓጸዎ ግጥም ኤል ክላሲኮ ሕቶ ተላዒሉ ነይሩ። ቤሊንግሃም ነቲ ጸወታ ኣመልኪቱ ሓሳቡ ኣብ ዝገልጸሉ ዝነበረ ህሞት ካሜራ ኣንፈታ ናብ ሓላው ረዳት ባርሳ ተርስቴገን እያ ጌራ ነይራ። ተርስቴገን ኣብ ገጹ ናይ ስክፍታ ምልክታት ይረአ ነይሩ። ኬልያን ምባፐ በይኑ ናብ ስቴጅ ኣትዩ። ምዕዳል ሽልማት ቅድሚ ምክያዱ ብደቂ ተባዕትዮን ደቂ ኣንስትዮን ሕጹያት ኮይኖም ዝቐረቡ ተጻወትቲ ብጽምዲዮም ናብ ስቴጅ ክኣትዉ ተራእዮም። ገለ ካብቶም ሕጹያት ኣብ ፓሪስ ክርከቡ ብዘይምኽኣሎም ጎደሎ ቁጽሪ ነይሩ። እዚ ማለት ድማ ሓደ ተጻዋታይ በይኑ ክኣቱ ነይርዎ። ንሱ ድማ ኬልያን ምባፐ ኮይኑ ናይ መወዳእታ ሕጹይ በይኑ ናብቲ መድረኽ ዝኣተወ ድማ ኮይኑ። ቦንማቲ ሽልማት ኣረሲዓ። ሎሚ ዓመት ንሓሙሻይ ግዜኡ ኣብ ዝተዓደለ ናይ ደቂ ኣንስትዮ ሽልማት ባሎን ዲኦር ምስ ክለባ ባርሴሎና ቻምፒየንስ ሊግ ኤውሮጳ ዝርከቦ ስሉሳዊ ዓወት ሓዊስካ ምስ ሃገራ ስጳኛ ድማ ዋንጫ ዓለም ደቂ ኣንስትዮ ዘለዓለት ኣከፋፋሊት ባርሴሎና ሃገራዊት ጋንታ ስጳኛን ኣይታና ቦንማቲ ተዓዋቲት ናይዚ ሽልማት ኮይና። ቦንማቲ ኣብ ወርሒ ነሓሰ ናይዚ ዓመት ክብሪ ብልጽቲ ተጻዋቲት ኤውሮጳ ደፊኣ ምንባራ ኣይርሳዕን። ቦንማቲ ኣብቲ ናይ ሽልማት ስነ ስርዓት ምዕዋታ ብቁጽሪ ሓደ ተጻዋታይ ባይታ ቴኒስ ዓለምና ሰርቢያዊ ኖቫክ ጆኮቪች ምዕዋታ ምስ ተነግራ ነታ ሽልማት ካብ ጆኮቪች ተቐቢላ ናብቲ ቃላት ተስምዓሉ መድረኽ ክትድይብ ነይርዋ። ይኹን እምበር ኣመታ ከይገበረት ሓሳባ ንምግላጽ እያ ናብ ማይክ ኣቕኒዓ። ድሕሪ እውን ሽልማታ ካብቶም ኣብ ድሕሪ መጋረጃ ዝነበሩ ኣካየድቲ ናይቲ ስነ ስርዓት እያ ተዋሂባታ። ምባፐ ንሜሲ ናይ ዋህና መልእኽቲ ሰዲድሉ። እቲ ናይ ሽልማት ስነ ስርዓት ምስ ተዛዘመ፣ ኬልያን ምባፐ ብቐጥታ ናብ ገጻት ማሕበራዊ መራኸቢ ኢንስታግራም ብምቕናዕ እዩ ነቲ ኣብ ፒኤስጂ ወዲ ጋንቱ ዝነበረን ኣብ ግጥም ፍጻመ ዋንጫ ዓለም ዝረትዖን ሜሲ ኣብ ግዝያዊ ዓወቱ ኣመልኪቱ የውሃና ክብሎ ተሰሚዑ። ምባፐ ኣብቲ ዝጸሓፎ መልእኽቲ ድማ፣ "ሊዮ፣ ረኺብካዮ ብዘለኻ ሽልማት እንቋዕ ሓጎሰካ፣ ይግብኣካ እዩ" ክብል ጽሒፉ። ናይ ፕሮፌሽናል ጋንታ ከሰጋገሩ ልዑል ትጽቢት ንገብረሎም ትስፉዋት ኤርትራውያን ተቐዳደምቲ ዩኤል ሃብተኣብን ሻምፒዮን ኤርትራ 2023 ዓወት ኣማንን ናብ ዝለዓለ ስልጠና ናይ ጨንፈር UCI ደቡብ ኣፍሪቃ ተላኢኾም ከም ዘለዉ ዝፍለጥ እዩ። እዞም ክልተ ውልዶ ተቐዳደምቲ ኣብዚ ዓመት ክሳብ ወርሒ ሰነ ኣብ ፈረንሳ ዝተዋህበ ንፍሉያት ኣፍሪቃውያን ተቐዳደምቲ ናብቲ ኣብ 2025 ኣብ ኪጋሊ ዝካየድ ሻምፒዮን ዓለም ተወዳደርቲ ኮይኖም ንኽሳተፉ ዝዓለመ ስልጠና እዩ ዝወሃቦም ዘሎ። ሕጂ እውን መቐጸልታ ናይዚ ኣብ ደቡብ ኣፍሪቃ ንዝመጽእ ወርሕን ፈረቓን ስልጠና ንኽወስዱ ናብ ደቡብ ኣፍሪቃ ግዒዞም ይርከቡ። ዩኤል ሃብተኣብ ኣብ ዝሓለፈ ዓመት ኣብዚ ስልጠና ምስ ኣኽሊሉ ኣረፋይነ ተሳቲፉ ከም ዝነበረ ዝፍለጥ እዩ። ኣብቲ ግዜ ኣብ ዘካየድዎ ነፍሲ ወከፍ ውድድራት ኣብ ፖድዮም ከም ዝዛዝም ኣይርሳዕን። ዓወት ኣማን ከኣ ማልያ UCI ለቢሱ ኣብቲ ኣብ ፈረንሳ ንኣርባዕተ ኣዋርሕ ኣቢሉ ዝተዋህበ ስልጠና ዝተሳተፈ ኮይኑ፣ ካብቶም ዝተወዳደረሎም ውድድራት ኣብ ኣርባዕተ ኣብ ፖድዮም ክዛዝም ከም ዝበቕዐ ኣይርሳዕን። ዓወት ኣማንን ዩኤል ሃብተኣብን ሰንበት 29 ጥቅምቲ ፋልማይ ውድድሮም ብናይ ጋንታ ናይ ግዜ ውድድር ኣብ ዘካየደሉ ጋንትኦም ቀዳመይቲ ኮይና ክትዕወት ዝለዓለ ተራ ተጻዊቶም እዮም። ኣብ ዓመተ 2023 ምስ ክለብ ኢንተርማርሽ ካብ ዝጽንበር ንደሓር ዕቤት ዘመዝገበ ኣኽሊሉ ኣረፋይነ ናይዚ ዓመት ብርክት ዝበለ ዓወታት ተጎናጺፉ እዩ። ኤርትራዊ ኣኽሊሉ ኣረፋይነ ካብ ግዜ ናብ ግዜ ዘንጸባርቖ ዘሎ ውሁድ ብቕዓትን ቁመናን ኣብ መጻኢ ካብቶም ተስፋ ተነቢርሎም ዘለዉ ተቐዳደምቲ ሓደ እዩ። ንሱ ኣብዚ ዓመት ጥራይ ኣብ 58 ውድድራት ምስ መጋቢት ክለብ ኢንተርማርሽ ብምዃን ተሳቲፉ። ብሓፈሻ ድማ 7855 ኪሎ ሜትር ርሕቀት ኣሰላሲሉ። ኣብ ዝተዋህቦ ዕዮ ገዛ ብዝግባእ ከም ዝማልእ ዝግለጸሉ እዚ ውልዶ ተቐዳዳማይ፣ ኣብ ሻምፒዮን ኤርትራ ናይ ግዜ ውድድር ናይ ትሕቲ 23 ዓመት ዝቐልጠፈ ተቐዳዳማይ ኮይኑ ኣብ ፖድዮም ክድይብ እንከሎ፣ ኣብ ዙር ሩዋንዳ ድማ ካልኣይ ደረጃ ኣብ ማልያ ናይ ኣንበሳ ዓቐብ ሒዙ እዩ። ብዘይካዚ ኣብ ሻምፒዮን ኣፍሪቃ ናይ ትሕቲ 23 ዓመት ናይ ግዜ ውድድር ብውልቅን ጋንታን ካልኣይ ደረጃ ረኺቡ እዩ። ኣብ ዙር ትሮፒካል ኣሚሳ ቦንጎ ዝተኣንገደ ናይ ዓቐብ ውድድር ከኣ ሳልሳይ ተርታ ሒዙ ስሙ ብፍሉይ ተጸዊዑ እዩ። እዚ ጥራይ ዘይኮነ፣ ንድሕሪት ምልስ ምስ እንብል እውን ኣብ ናይ 2023 ዝተኣንገደ ናይ ቸርኪቶ ሻምፒዮን ኤርትራን ናይ ሓደ መዓልቲ ዕምሪ ዝነበሮ ቮልክስ ባንክ ጂሮ፣ ብተወሳኺ ኣብ ዙር ኤት ሎየር ዝተገብረ ውድድራት ከኣ ኣብ ጻዕዳ ናይ መንእሰያት ማልያ ሓምሻይ ደረጃ ተቐሚጡ። እቲ ቀልጢፉ ኢዱ ዘሂብ ተቐዳዳማይ ኣብ ዝተፈላለየ ማለት ግራንድ ፕሪክስ ኣልበርት ፋውሽለን ዙር ሩዋንዳን ዝነበረ ናይ ሻብዓይ መድረኽ ውድድራት እውን ሻምናይ ደረጃ ሒዙ ምስ ቀዳሞት 10 ብሉጻት ተቐዳደምቲ ተረቑሑ እዩ። ኣብ ሳልሳይ መድረኽ ዙር ናሙር ታሽዓይ ደረጃ፣ ኣብ ዙር ሩዋንዳ 2023 ዝተኻየደ ናይ ቀዳማይን ካልኣይን መድረኻት፣ ብዘይካዚ ኣብ ሻምፒዮን ኣፍሪቃ ናይ ኤሊት ማለት ዓበይቲ ናይ ጽርግያ ውድድርን ኣብ ትሮፒካል ኣሚሳ ቦንጎ ናይ ትሕቲ ዕድመ ማለት መንእሰያት ልብሲ 10ይ ደረጃ ብምሓዝ ጋንትኡ ናብ ዝበለጸ መድረኽ ንኽትድይብ ዝለዓለ ተራ ተዋሲኡ እዩ። ኣብ ኤርትራ ዝነበረሉ እዋናት ኣዝዩ ብርክት ዝበለ ዓወታት ኣብ ዝሓለፈ ዓመታት ምስ ክለብ ኤርተል ብምዃን ዝዓተረ ኣኽሊሉ ኣረፋይነ፣ ኣብታ ኣብ ኤርትራ ዝተኻየደ ሸውዓተ መድረኻት ዝነበሮ ዙር ዞባ ማእከል 2023 ንቤልጅማዊት መጋቢት ክለብ ኢንተርማርች ወኪሉ ብምኽታት ንኻልኣይ ዓመቱ ኣከታቲሉ ኣብ ረብሕኡ ከም ዝወዓሎ ናይ ዝቐረባ እዋናት ተዘክሮ እዩ። ኣኽሊሉ በዚ ሒዝዎ ዘሎ ስፖርታዊ ስነ ምግባርን ኣካይዳን እንተቐጺሉ ድማ ኣብ ዝመጽእ ናብ ፕሮፌሽናል ተቐዳዳማይ ተሰጋጊሩ ኣብ ዝዓበየ መድረኻት ቅድድም ብሽክለታ ዓለምና ክረአ ከም ዝኽእል ኣየማትእን። ሃገራዊ ፌደሬሽን ኣትሌቲክስ ኤርትራ ዓቕሚ ኣባላቱ ክብ ንምባል ካብ 30 ጥቅምቲ ኣትሒዙ ኣብ ኣስመራ ንሓደ ሰሙን መመላእታ ዝቕጽል ናይ ኣሰልጠንቲ ስልጠና ኣብ ምሃብ ተጸሚዱ ይርከብ። እቲ ብሽወደናዊ ኣሰልጣኒ ናይቲ ዓውዲ ስፖርት ዝኾነ ሚስተር ፐር ሄንሪክ ሲነርማን ዝወሃብ ዘሎ ትምህርቲ፣ 23 ናይ ውሽጢ ሃገራውያን ኣሰልጠንቲ ይሳተፍዎ ኣለዉ። ካብዚኦም እተን ክልተ ደቂ ኣንስትዮ እየን። ብሓፈሻ ድማ ኣብ ክልሰ ሓሳባውን ተግባራውን ዘተኮረ ኮይኑ፣ ከም ምሕዳስ ኮርስ፣ ውጥን ጉያ፣ ክእለት ኣሰልጠንቲ፣ ምምሕያሽ ኣካላዊ ብቕዓት፣ ስነ ልቦና፣ ምንቅስቓስ ኣካላት፣ ኣመጋግባን ካልኦት ተዛመድቲ ዛዕባታትን ዘጠቓለለ ድማ ሰልጠንቲ ፍልጠት ክቐስሙ እዮም። ኤሪክ ተን ሃግ ንማንቸስተር ዩናይትድ ቅኑዕ ኣሰልጣኒ ድዩ? ኦልትራፎርድ ኣብ ግዜያት ፈርጉሰን ንኣንጻር ጋንታ መቓብር ከም ዝኾነ ዝምሰለሉ ስታድዩም እዩ ነይሩ። ኣብዚ ስታድዩም ትበጽሕ ክለብ ክትዕወት ተኾይና ተፍስሶ ጻዕሪ ኣዝዩ ከቢድ እዩ ነይሩ። እዛ ብብዙሓት ብደረጃ ተጻወቲ ትበሃግን ብሉጻት ኣብ መመልመሊኣ ማእከል ተፍሪ ዝነበረት ክለብ ኣብ መወዳእታ ዘመን ምስልጣኑ ማንሲቲ ኣብዚ መቓብር ዝበሃል ሜዳ ዩናይትድ 6 ብ1 ኣብ ዘዕነውትሉ ግዜ ኣትሒዙ ክለባት ነጥቢ ንምውሳድ ትሑዝ ገይረን ንዝበለልታ ሸቶ ዝወራረዳሉ ሜዳ ኮይኑ ኣሎ። ኣብ መቐየሪ ክዳን እዛ ክለብ ዝነበረ ተረርቲ ሕግታትን ዝለዓለ ዓቕሞም ከበርክቱ ዝገብር ፖሊሲ ፈርጉሰን በቶም ንዕኡ ዝትክኡ ሞየስ፣ ቫንጋል፣ ሞሪኖ፣ ሶልሻየር ወላ እውን ኤሪክ ተንሃግ ክድገም ኣይተራእየን። ኣሌክስ ፈርጉሰን ንዩናይትድ ሒዙ ኣብ ኦልትራፎርድ ካብ ዘካየዶም 406 ናይ ፕሪምየር ሊግ ጸወታት 34 ስዕረት ተሰኪሙ። ብመንጽር እዚ ክረአ እንከሎ ድሕሪኡ ንስራሕ ምዕላም ማንቸስተር ዩናይትድ ዝተመዘዙ ብድምር ነዚ ብዝሒ ስዕረት ኣብ ኦልትራፎርድ ክበጽሑ 195 ጸወታት ጥራይ ወሲዱሎም። እቲ ልዕሊ ማንም ኣሕናኺ ኮይኑ ቀሪቡ ዘሎ ግን ሰንበት ኣንጻር ሲቲ ኣብ ዝተኻየደ ጸወታ 3-0 ክዛዘም እንከሎ ኣብ መንጎ ዘን ክለባት ዘሎ ፍልልይ ብግቡእ ዘጉልሕ ኣጋጣሚ ኮይኑ ሓሊፉ። ኣብቲ ግጥም ማንቸስተር ዩናይትድ ምስ ጓል ከተማ ሲቲ ዝዛመድ ብቕዓት ሒዛ ተጀመረቶ። ድሕሩ ኣብ ዝቐጸለ ደቓይቕ ግን ታክቲክ ጓርዲዮላ ንናይ ኤሪክ ተንሃግ ጋንታ ብፍጹም ካብ ጥቕሚ ወጻኢ ገይርዋ። ሓላዊ ማዕጾ ኦናና ዘድሓነን እትዋት ሸቶታት ንዩናይትድ ካብ ሪኣቶ ዘይትፈልጥ ገፊሕ ስዕረት ኣገላጊልዋ እዩ። እዚ ስዕረት ንማንቸስተር ዩናይትድ ኣብ ታሪኻ ኣብ ፈለማ 10 ጸወታት ሪኣቶ ዘይትፈልጥ ሕማቕ ኣጃምራ ኮይኑ ተሰኒዱ። እዛ ዓርሞሽሽ ክለብ ኣብ 10 ጸወታት ኣካይዱ ዘሎ ፕሪምየር ሊግ እንግሊዝ ካብ መራሒት ቶተንሃም 11 ነጥቢ ተፈንቲታ ጸወታኣ ብምስልሳል ኣላ። እዚ ድሕሪ 1987-88 ኣብ ታሪኽ ዘ ሬድ ዴቭልስ ዝኸፍአ ኣጀማምራ እዩ። ኣሰልጣኒ እዛ ክለብ ኤሪክ ተንሃግ ደገፍ ቦርድ እዛ ክለብ ከም ዘለዎ እዩ ዝእመን። በዚ ዘሎ ኣካይድኡ ፍጹም ዝዓገቡ ወነንታ ግን ዝባኖም ከይሃቦ ከም ዘይተርፍ እዩ ዝጽብጸብ። ማንቸስተር ዩናይትድ ድሕሪ እዚ ግዜ ን25 ብርኪ እዛ ክለብ ናብ ብሪጣንያዊ በዓል ጸጋ ጂም ራትክሊፍ ዝውንኖ ትካል ኢኒዮስ ኣብ ምሻጥ ዝነበረ መስርሕ ንርጉእነትን ምሕደራን እዛ ክለብ ዝዘርግ ኣካይዳ ምዃኑ ቅርበት ዘለዎም ወገናት ይሰማምዑሎም። እንተኾነ ኤሪክ ተንሃግ ነዛ ክለብ ዝበቅዕ ኣሰልጣኒ ዘይምዃኑ ዝምድሩ ወገናት ዘቕረቦ ምጉት እውን ኣሎ። ገለ ካብኡ ምስ እንምልከት፣ መለለይ ቅዲ ጸወታ ዘይሓለወት ክለብ ኤሪክ ተንሃግ ኣብ ቀዳማይ ፍርቂ ዓመት ንማን ዩናይትድ ዘሰልጠነሉ ግዜ ኣብ ዩናይትድ ብዘምጽኦ ለውጢ ብዙሕ ተናኢዱ። ነዛ ክለብ ኣብቲ ዓመተ ስፖርት ምስ ላዕለዎት ኣርባዕተ ክለባት ክትዛዝምን ካራባኦ ካፕ ብምዕዋት ናይ ዓመታት ጽምኢ ዋናጩ እዛ ክለብ መኸተምታ ክገብርሉ ክኢሉ እዩ። ድሕሪ እዚ ጉዕዞ ተንሃግ ዩናይትድ ንዋንጫ ትወዳደር ክለብ ክትከውን ተገሚታ እያ። ነዚ ዓመተ ስፖርት ጀሚራቶ ብቶተንሃም፣ ኣርሰናል፣ ሲቲ፣ ፓላስ፣ ብራይተን ክትርታዕ ከላ፣ እቲ ብፓላስ፣ ሲቲ፣ ብራይተን ዝወረዳ ስዕረት ኣብ ኦልትራፎርድ እዩ ነይሩ። ኣብዚ ዝተጠቕሰ ጸወታት ኣብ ኦልትራፎርድ ስዕረት ክተንግል ከላ ዩናይትድ ጥራይ ከይኣክል ደገፍታ ዘየዕግብ ጸወታ እያ ኣርእያ። ፍጹም ከም ዓባይ ጋንታ ክትልለየሉ ትኽእል ታክቲካዊ ይኹን ቴክኒካዊ ብልጫ ኣየርኣየትን። ተንታኒ ስካይ ስፖርት ዝነበረ ተኸላኻሊ ሊቨርፑል ጂሚ ካራገር ሓደ ካብቶም ንስልቲ ጸወታ ኤሪክ ተንሃግ ዝነቕፉ ሓደ እዩ። ካራገር ዩናይትድ ዋላ ነተን ማእከላይ ደረጃ ክለባት ብጸወታ ክትዕብልለን ከም ዘይትኽእል እዩ ዝዛረብ። እቲ ካብ ማእከል መሰልጠኒ ሊቨርፑል ኣትሒዙ ኣብታ ጋንታ ዝዓበየን ንልዕሊ 20 ዓመታት ድማ ከም ተኸላኻሊ ኮይኑ ኣብ 508 ጸወታት ብምስላፍ ሰለስተ ሸቶታት ክቑጽረላ ዝኸኣለ ተዘካሪ ገዲም ተጻዋታይ ወሲኹ ክገልጽ እንከሎ፣ ንኹለን ክለባት ብመልሰ መጥቃዕትን ብነዊሕ ኩዕሶ ክትዕዘቦም ካብተን ላዕለዎት ክለባት ነዚ ስልቲ ትኽተል ክለብ የላን። እዚ ልክዕ ከምተን ኣንደርዶግስ ዝበሃላ ክለባት ዝኽተልኦ ስልቲ እዩ። ኣብ እዋን ልምምድ እንታይ ዓይነት ቅዲ እዮም ልምምድ ዝገብሩ? ተቐይሮም ዝኣትዉ ተጻወትቲ እውን እንታይ መልእኽቲ እዩ ዝህቦም ኣይፈልጥን እየ ክብል ድሕሪ መሪ ስዕረት ብሲቲ መብርሂ ዝህበሉ ዝነበረ እዋን ተዛሪቡ። ዘይተጸንዐ ምስግጋር ተጻወትቲ ኤሪክ ተንሃግ መዝነት ምስልጣን ዩናይትድ ካብ ዝሕዝ ኣብ ምስግጋር ተጻወትቲ 335 ሚልዮን ፓውንድ ወጻኢታት ገይሩ። እዚ ድማ ጓርዲዮላ ኣብዚ ዝተጠቕሰ ናይ ግዜን መቓን ካብ ዘፍሰሶ ወጻኢ ብ100 ሚልዮን ፓውንድ ይዛይድ። ተንሃግ ኣብ ዘሰጋገሮም ተጻወትቲ ከም ካሳሚሮ፣ ሊሳንድሮ ማርቲነዝ፣ ክሪስቲያን ኤሪክሰንን ዝገበሮ ምስግጋር ክነኣድ ከሎ፣ ብመንጽሩ ኣብ ምስግጋር ኣንቶኒ ሳንቶስ ኣብ ታሪኽ እዛ ክለብ ካልኣይ ዝኸበረ መሸጣ ክኸውን ከሎ፣ ክሳብ ሕጂ ኣብ ባይታ ዝኾነ ፍረ ዘይሃበ ፍሹል ምስግጋር ምዃኑ ኣብ ግብሪ ይረአ ኣሎ። ታይርል ማላስያ ክሳብ ሕጂ ምስ ቀዳሞት 11 ተሰለፍቲ ከስርዖ ዝኽእል ብቕዓት ኣየርኣየን። ንዊት ቬገሮስት ንሽዱሽተ ኣዋርሕ ብመልክዕ ልቓሕ ምስግጋር እውን ፍሹል ዝኾነ ሓሳባት ምዃኑ እዮም ተንተንቲ ናይዚ ዓውዲ ስፖርት ዘረድኡ። ኣብዚ ክራማት ኣብ ሸመተ ማሶን ማውንት፣ ኣንድረ ኦናና፣ ሶፊያን ኣምራባት ዝኾነ ለውጢ ኣብ ብቕዓት እዛ ክለብ ከርኢ ኣይከኣለን። ኣብ ክራማት ዝፈረሞ ኣጥቃዒ ራስመስ ሆይላንድ እውን ልዑል ተውህቦ ዘለዎ ምዃኑ ዝዝረበሉ ክኸውን እንከሎ፣ ኬንያ ኣብ ቻምፒየንስ ሊግ ዘቑጽረን ሸቶታት ኣብ ፕሪምየር ሊግ ንመስመር መጥቃዕቲ እዛ ክለብ ክመርሕ ብዙሕ ከም ዝተርፎ ትሕምሒምታ ኣሎ። ዘይቁኑዕን ሓላፍነትን ዝጎደሎ ምርጫ ሓለቓ ጋንታ ብርግጽ ተን ሃግ ዝዓበየ ኣብ ዩናይትድ ዝወሰኖ ውሳነ ንሃሪ ማጓየር መዝነት ሓለቓ ጋንታ ዝመንጠረሉ ህሞት እያ። ኣብዚ ግዜ ብቕዓቱ ባይታ ዘቢጡ ዝነበረ ማጓየር ነዛ ክለብ ክመርሕ ዝኾነ ብቕዓት ኣየርኣየን። እንተኾነ መዝነት ሓለቓ ጋንታ ዝተዋህበ ብሩኖ ፈርናንደዝ እውን ኣብ ብዙሕ ጸወታት ልዕሊ ዓቕሙ ምዃኑ ኣግሂዱ እዩ። እቲ ምኽንያቱ ብሩኖ ኣብ ሜዳ ንደቂ ጋንትኡ ዓው ኢሉ ብምዝራብ ዝልለ ተጻዋታይ እዩ። ሓለቓ ጋንታ ማንቸስተር ዩናይትድ ነበር ሮይ ኪን ድሕሪ እዛ ናይ ሲቲ ጸወታ መዝነት ሓለቓ ጋንታ ብቕጽበት ክምንጠል ኣለዎ። ቀሊል ውሳነ ኣይኮነን፣ ግን ከምቲ ካብ ማጓየር ዝመንዝዕዋ ተመሳሳሊ ውሳነ ክወስዱ ኣለዎም። ዋላ እኳ ብርግጽ ተውህቦ ዘለዎ ተጻዋታይ ምዃኑ ዘይከሓድ ሓቂ እንተኾነ፣ ኣብ ሜዳ ንደቂ ጋንትኡ ከማእዝን ግን ብቕዓት የብሉን። ከምቲ ኩላትና ዝረኣናዮ ብተደጋጋሚ ግዜ የእዳዉ ናብ ኣየር ክድርቢ እዩ ዝረአ። እዚ ድማ ቅቡል ኣይኮነን ክብል ገዲም ተጻዋታይ ማንቸስተር ዩናይትድ ዝነበረ ሮይ ኪን ነቒፉ። ማን ዩናይትድ ብቑዓት መራሕቲ ተጻወትቲ ዝጎድለዋ ክለብ እያ። ንብሩኖ በሊጾም ጋንታ ክመርሑ ዝኽእሉ ተጻወትቲ ግን ራፋኤል ቫራንን ሉክ ሻውን ክሪስቲያን ኤሪክሰንን እዮም። ብፍላይ ራፋኤል ቫራን ንሪያል ማድሪድን ፈረንሳን ወኪሉ ብዙሕ ተመክሮ ዝደለበ ተጻዋታይ እዩ። ከም ዝዝከር ልዕሊ ዓቐን ንቕጽና ኤሪክ ተን ሃግ ሓደ እዋን ንሮናልዶ ካብ ክለቡ ኣብ ምእላይ ዝተጻወቶ መንገዲ ኣካታዒ ነይሩ። ሮናልዶ ኣብታ ክለብ ድሕሪ ምምላሱ ኣብ ቀዳማይ ዓመቱ ክእለቱ ከንጸባርቕ እንከሎ፣ ኣብ ዝቐጸለ ዓመት ብተን ሃግ ኣብ መንበር ተቐየርቲ ኣብ ዝተቐመጠሉ ዘርኣዮ ባህርን ድሕሪ ምስ ፒርስ ሞርጋን ዝገበሮ ቃለ መሕትት ድማ ካብታ ብዙሕ ከበርክተላ ትጽበዮ ዝነበረት ማንቸስተር ዩናይትድ በቲ ሓድሽ ኣሰልጣኒ ኮይኑ ድሮ ኣብ ስራሕ ዝነበረ ተን ሃግ ተደፊኡ ክወጽእ ተቐሲቡ እዩ። ኣብዚ ሰዓልቲ እዚ ድማ ከምቲ ብዝተፈላለያ መርበብ ሓበሬታ ንከታተሎ ዘለና ካብኡ ዘይንእስ ነገር ኣብ መንጎ ተን ሃግን ሳንቾን ተኣጒዱ ኣሎ። ድሕሪ ስዕረት ኣርሰናል ተን ሃግ ንሳንቾ ብግቡእ ልምምድ ከም ዘይገብር ምግላጹን ዝሰዓበ መልሲ ሳንቾ ድሕሪ ካብ ሜዳ ዝደምሰሶን ነገራት ዝሓላልኽ እዩ ነይሩ። ድሕሪ ዝፍጸመ ሳንቾ ንተን ሃግ ይቕረ ምስ ዝሓትት ጥራይ ናብ ዓባይ ጋንታ ክምለስ ዝተነግሮ ሳንቾ ምስ ተን ሃግ ተሃላላኺ መንገዲ ብምኽታሎም ክሳብ ሕጂ ካብታ ጋንታ ተገሊሉ ኣብ ዝመጽእ ጥሪ ናይ 2024 ናይ መስርሕ ምስግጋር ተጻወቲ መውጽኢ መንገዲ የናዲ ኣሎ። ኣብዚ መዳይ ክለዓል ዘለዎ ሕቶ ሳንቾ ኣብ ልምምድ ብግቡእ ኣበርቲዑ ዘይሰርሕ ተጻዋታይ እዩ ብምባል ካብ ጋንታ ተኣልይዎ እቶም ኣብ ሜዳ ሰሙናዊ ዝረኣይ ኣበርክቶ ይኹን ጽልዋ ዘይብሎም ኣንቶንን ራሽፎርድን ኣብ ልምምድ እንታይ ዓይነት ቁመና ስለ ዘለዎም እዮም ቀወምቲ ተሰለፍቲ ኮይኖም ዘለዉ ዝብል ሕቶ ክለዓል ግድን እዩ። እቲ ርእይቶ ድማ ናባኹም ንገድፎ። እዚ ጥራይ ዘይኮነ ግን ምድንጋር ዝመልኦ ኣረኣእያ ማንቸስተር ዩናይትድ ቅድሚ ንደርቢ ማንቸስተር ምእታዋ ኣብ ኩሉ ውድድራት ሰለስተ ተኸታተልቲ ዓወታት ኣመዝጊባ እያ ቀጻልነታ ኣውሒሳ። እዚ ማለት ንብረንፎርድ፣ ሺፊልድ ዩናይትድ ከምኡውን ኮፐንሃገን ረቲዓ ናብ ጸወታ ኣትያ። እንተኾነ ብዝነኣድ ገፊሕ ፍልልይ ተዓዊታ ክትብላ ኣጸጋሚ ይገብሮ። ዩናይትድ ድሕሪ ንክሪስታል ፓላስ 3-0 ዘሰነፈትሉ ናይ ሊግ ካፕ ጸወታት ንዝኾነት ክለብ ብናይ ክልተ ሸቶ ፍልልይ እውን ክትረትዕ ኣይከኣለትን። ኪንዮተን ብጸቢብ ዝተዓወተትለን ማለት እዩ። ኣብ ግጥም ኣንጻር ሲቲ ንሜዳ ዝለኣኸቶም ተጻወትቲ ይኹን ተቐየርቲ ዝኾነ ማራኺ ጸወታ ከርእዩ ዘይበቕዑ ክኾኑ እንከለዉ፣ ተን ሃግ ነዞም ቀጻሊ ንሜዳ ሒዝዎም ዝወር ተጻወትቲ ክወዳደርዎም ዝኽእሉ ተጻወትቲ ከሰልፍ ብዘይምኽኣሉ ኣብ ሻቕሎት እዩ ዘሎ። ተን ሃግ ድሕሪ ጸወታ ኣንጻር ሲቲ ኣብ ዝገበሮ ሓጺር ጋዜጣዊ መግለጺ፣ ንብቕዓቶም ቅድሚ ዕረፍቲ ምስ ሲቲ ተመጣጣኒ ምንባሩ፣ ኣብቲ እብረ ዘርኣይዎ ጸወታን ዝፈጠርዎ ዕድላትን ምስ ሲቲ ዝዳረግ ብቕዓት ከም ዘርኣዩን ገሊጽዎ። እዚ ዘረባ ግን ጸወታ ዝተዓዘበ ደጋፊ እዛ ክለብ ዝጠምዘዘ እዩ። እቲ ምኽንያቱ ንጹር ኮይኑ፣ ሲቲ ብርጉእ መንገዲ ኳዕሳሱ ክትቀባበል እንከላ፣ ብኣንጻር ዩናይትድ ብመልሰ መጥቃዕቲ ጥራይ እያ ዕድላት ክትፈጥር ፈቲና። እዚ ምስቲ ተን ሃግ ማዕረ ሲቲ ዕድላት ፈጢርና ዝብል ቃል ንደገፍቲ እዛ ጋንታ ዘየእምን ምኽንያት እዩ። ረቡዕ 31 ጥቅምቲ ፍጹም ክረግእ ዘይከኣለት ማንቸስተር ዩናይትድ ምስ ኒውካስትል ተካይዶ ከቢድ ናይ ራብዓይ ዙርያ ካራባኦ ካፕ ጸወታ ይጽበያ። ድሕሪኡ ኣብ ዘሎ ሳምንታት ዘቐለለ ጸወታ ተሰሪዑላ ከም ዘሎ ዝእመን ኮይኑ፣ ኣብ መንጎ ኤቨርተንን ፉልሃምን ተእንግደሉ ጸወታ ስዒቡ ኣንጻር ሉተን እውን ጸወታ ተሰሪዑላ ይርከብ። እዚ ኣንጻር ዳሕረዋይ ሰሌዳ ፕሪምየር ሊግ ሒዘን ዘለዋ ክለባት ተካይዶ ጸወታት ዩናይትድ ዝለዓለ ክትወስዶ ትኽእል ነጥቢ ሒዛ ክትወጽእ ደገፍታ ዝጽበይዎ ዘለዉ ጥብቆታት ክኸውን እንከሎ፣ ሓሳብ ልባ ተዘይሰሚሩላ ግን ሰሙናዊ ስዕረት ናተይ ኢላ ሒዛቶ ብምህላዋ ሓድሽ ኣይክኸውንን እዩ። ኤሪክ ተን ሃግ መጻኢኡ ኣብዛ ክለብ እናጸልመተ ይኸይድ ምህላዉ ክንገልጾ ጸኒሕና ኢና። እዚ ኣሰልጣኒ ንሓንቲ ካብ ዝበለጻ ክለባት ዓለምና ከእምን ኣይከኣለን ዘሎ። እዚ ኔዘርላንዳዊ ኣሰልጣኒ ካብ መዝነቱ እንተተባሪሩ፣ ድሕሪኡ ዝርከብ ኣሰልጣኒ ኣብዛ ብምሕደራን ብውልቃዊ ብቕዓትን ተወፋይነትን ተጻወትቲ ተዳኺማ ዘላ ክለብ ቅድሚ ዝኣገረ ምስትውዓል ዘድልዮ ምርጫ ክኸውን እዩ። ማንቸስተር ዩናይትድ በዚ ኣብዚ እዋን እዚ ካብ ግዜ ናብ ግዜ ክብራ እናቐነሰ ዝመጽእ ዘሎ እዋናት ደገፍታ ኣብ ፍጹም ዓቕሊ ጽበት ከም ዝርከቡ ምስታ ጋንታ ቅርበት ዘለዎም ወገናት የረድኦም። ዝተፈተኹም ሰዓብትን ተኸታተልትን ሲነማ ሰመረ፣ ንሎሚ ሒዝናልኩም ዝቐረብና ትሕዝቶታት ስፖርት ኣብዚ ተዛዚሙ ኣሎ። ሰላም።